ኣብ ዋዕላ ኢጣልያ ኣፍሪቃ ዝሳተፍ ዘሎ ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰበ ስልጣን ኢጣልያ ርክብ ኣካይዶም። ፕሬዚደንት ኢሳያስ ኣብቲ ብ30 ጥሪ ድሕሪ ቀትሪ ምስ ቀዳመይቲ ሚኒስተር ሪፓብሊክ ኢጣልያ ጆርጂያ ሜሎኒ ዘካየዶ ርክብ ብዛዕባ ክልቲኣዊ ምዕባለን ሓድሕድ ምትሕብባርን ሰፊሕ ዘተ ኣካይዶም። ሰላም ሰላም ተኸታተልቲ ሲነማ ሰመረ፣ ኣብ ዘለኹምዎ ሰላም ክትህልዉ እናተመነና እዋናውን ተኣማንን ሓበሬታ ናባኹም እነብለሉ ትሕዝቶ ከም ዝውን ኣሎ እንሆ ንፍልሞ። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዕ እዩ ዝበልናዮ መደባት ናባኹም እነቕርበሉ መደብ እዩ። ኣብ ናይ ሎሚ ትሕዝቶና ብዛዕባ እቲ ካብ 28 ጥሪ ክሳብ 29 ጥሪ ድንድል ንሓበራዊ ዕቤት ብዝብል ቴማ ኣብ ከተማ ሮማ ዝተኻየደ ዋዕላ መራሕቲ ኣፍሪቃን ኢጣልያን ዝምልከት ሓበሬታ እዩ ክኸውን። ሓደሽቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ሰናይ ምክትታል ንትሕዝቶ ሲነማ ሰመረን መደባት ከም ዝውን ኣሎን። ኣብ ዋዕላ ኢጣልያ ኣፍሪቃ ዝሳተፍ ዘሎ ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰበ ስልጣን ኢጣልያ ርክብ ኣካይዶም። ፕሬዚደንት ኢሳያስ ኣብቲ ብ30 ጥሪ ድሕሪ ቀትሪ ምስ ቀዳመይቲ ሚኒስተር ሪፓብሊክ ኢጣልያ ጆርጂያ ሜሎኒ ዘካየዶ ርክብ ብዛዕባ ክልቲኣዊ ምዕባለን ሓድሕድ ምትሕብባርን ሰፊሕ ዘተ ኣካይዶም። እቲ ኣብ ከተማ ሮማ ኣብ ዝርከብ ቤት ጽሕፈት ቀዳመይቲ ሚኒስተር ፓላዞ ቺጊ ዝተኻየደ ርክብ ምርድዳእ ዝዓሰሎን መንፈስን ብሓደ ምስራሕን ዝብል መንፈስ ዘማዕበለን እዩ ነይሩ። ፕሬዚደንት ኢሳያስ ኣብ ኤርትራ ኣብ ትሕቲ ቅርጺ ጽርግያታት፣ መንገዲ ባቡር፣ ተለፈሪካ፣ ወደባት፣ ሕርሻ፣ ሰንዓ፣ ሃብቲ ዓሳን ጸዓትን ሰፊሕ ዕድላት ወፍሪ ከም ዘሎ ክገልጸላ እንከሎ፣ ቀዳመይቲ ሚኒስተር ሜሎኒ ብወገና ምስ ኤርትራ ዝሰላሰል መደባት ዝከታተል ቀዳማይ ኣማኻሪኣ መዚዛ ከም ዘላ፣ ምስ መንግስቲ ኤርትራ እናተመያየጠ ክሰርሕ ምዃኑን ብምሕባር፣ ልኡኽ መንግስቲ ኤርትራ ምስ ዝተፈላለዩ ጽላታት መንግስትን ኩባንያታትን ንምምይያጥ እውን መደባት ከም ዝሰርዕ ገሊጻትሉ። ፕሬዚደንት ኢሳያስ ብዘይካዚ 30 ጥሪ ኣብ ሰዓታት ድሕሪ ቀትሪ ምስ ሚኒስተር ኣከባብን ጸዓትን ጂልቤርቶ ፍራቲኒ፣ ብ29 ጥሪ ድማ ምስ ሚኒስተር ሕርሻ፣ ውሕስነት መግብን ሃብቲ ገረብን ፍራንቸስኮ ሎሎንሪንጊዳ ርክብ ኣካይዶም። ኣብቲ ዘካየዶ ርክብ ድማ ፕሬዚደንት ኢሳያስ ዝምድና ኤርትራን ኢጣልያን ሎሚ ምስ ዝምድና ኣፍሪቃን ኢጣልያን ዝጀመረ ዘይኮነስ፣ እወታን ኣሉታን ጎንታት ዘለዎ ፍሉይ ታሪኻዊ ዝምድና ከም ዝኾነ ኣብሪሁ። ፕሬዚደንት ኢሳያስ ወሲኹ፣ ኣብ ግዜ መግዛእቲ ኢጣልያ ኣስታት 150,000 ኤርትራውያን ወተሃደራት ብግዲ ተዓስኪሮም ኣደዳ ከቢድ ክሳራ ከም ዝኾኑ ብምዝካር፣ እዚ ታሪኽ እዚ ብዕምቆት ምእንቲ ክፍለጥ ምሉእ ሰነዳት ናይዞም ኤርትራውያን ክፉት ክኸውን ተማሕጺኑ። ኣብ እዋን መግዛእቲ ኢጣልያ ዝተደኮነ ብቐንዱ ንሰፈራታት ኢጣልያውያን ዘገልግል ምዕቡል ፋብሪካታት፣ ሕርሻታት፣ ትሕተ ቅርጽን ካልእን ፈለማ መግዛእቲ እንግሊዝ ኤርትራ ብቁጠባ ርእሳ ኣይትኽእልን እያ ብምባል ናጽነት ንኸይትረክብን ብፈደረሽን ምስ ኢትዮጵያ ንኽትቁረንን ብዝነበሮ እከይ ውጥን ንዝበዝሐ ካብቲ ዘመናዊ ትካላት ናብ ካልኦት ሃገራት ከም ዝሸጦ፣ ነቲ ዝተረፈ ድማ ከም ዘዕነዎ ብምሕባር፣ ካብ ዕንወትን ዝምታን መግዛእቲ እንግሊዝ ዝተረፈ እውን ኣብቲ ብድሕሪኡ ዝሰዓበ መግዛእትን ናይ 30 ዓመታት ብረታዊ ተጋድሎን ከም ዝዓነወ ኣረዲኦም። ፕሬዚደንት ኢሳያስ ምስቲ ዘሎ ዕድላት ኣብ መንጎ ክልቲአን ሃገራት ስትራቴጂያዊ ሽርክነት ክምዕብልን ኣብ ዕደና፣ ኢንዱስትሪ፣ ጸዓት፣ ልምዓት ማይ፣ ሕርሻ፣ ማሕበራዊ ኣገልግሎታትን መራኸቢታትን ወፍሪ ክግበርን ከም ዘድሊ እውን ኣገንዚቦም። ፕሬዚደንት ኢሳያስ ኣስዒቡ፣ ኢጣልያ ድንድል ንኣፍሪቃን ኢጣልያን፣ ኤርትራ ድማ ኣፍ ደገ ንኣፍሪቃ ስለ ዝኾና፣ እዚ ብልጫ እዚ እውን ብግቡእ ክስራሓሉ ከም ዝግባእ ኣስሚሩሎም። ሚኒስተር ጂልቤርቶ ፍራቲኒ ብወገኑ፣ እዚ ሕጂ ብመንግስቲ ኢጣልያ ዝበጋገስ ዘሎ ንኣፍሪቃ ማእከል ዝገበረ መደብ፣ ምስ ንኣፍሪቃ ዘሎ ዝምድና ብሓፈሻ፣ ንታሪኻዊ ዝምድና ኤርትራን ኢጣልያን ድማ ብፍላይ ዘማዕብል ከም ዝኸውን ብምእማት፣ ኣብ ጽላታት ዕደና፣ ምምዕባል ዓቕሚ ሰብን ካልእን ብምትሕብባር ዘለዎም ተገዳስነት ኣረጋጊጾም። ሚኒስተር ፍራንቸስኮ ሎሎንሪጊዳ ብወገኑ፣ ብፕሬዚደንት ኢሳያስ ዝቐረበ ሓሳብን መብርህን ንምትግባር ዝሕግዝ ሰፊሕ ኣፍልጦ ንምርካብ ናብ ኤርትራ ምብጻሕ ክፍጽሙ ምዃኖም ገሊጹ። ብኻልእ ወገን፣ ብ29 ጥሪ ጎኒ ጎኒ እቲ ዋዕላ ኣፍሪቃን ኢጣልያን፣ ፕሬዚደንት ኢሳያስ ምስ ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድ ከምኡውን ምስ ፕሬዚደንት ኬንያ ዊልያም ሩቶ ኣብ ምምዕባል ክልቲኣዊ ዝምድናን ምትሕግጋዝን ሓበራዊ ኣገዳስነት ኣብ ዘለዎም ጉዳያትን ምዕባለታትን ተዘራሪቦም። ኣብቲ ርክባት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስን ተረኺቦም ነይሮም። ፕሬዚደንት ኢሳያስን ሰበ ስልጣን መንግስትን ኣብ ዋዕላ መራሕቲ ኣፍሪቃን ኢጣልያን ንምስታፍ ብ28 ጥሪ ኣብ ሰዓታት ንግሆ ናብ ኢጣልያ ገይሹ። ዋዕላ መራሕቲ ኣፍሪቃን ኢጣልያን ካብ 28 ክሳብ 29 ጥሪ ኣብ ከተማ ሮማ ተኻይዱ። ኣብቲ ዋዕላ ቀዳመይቲ ሚኒስተር ሪፓብሊክ ኢጣልያ ጆርጂያ ሜሎኒ ኣብ ዘስማዓቶ መደረ፣ ሃገራ ምስ ኣህጉር ኣፍሪቃ ኩሉ መዳያዊ ዝምድና ንምሕያል ዘለዋ መደብ ገሊጻ። ኣብዚ ብዓይነቱ ናይ ፈለማ ዝኾነ ዋዕላ ልዕሊ 20 መራሕቲ ሃገራትን መንግስታትን ኣፍሪቃ፣ ኣቦ ወንበር ኮሚሽን ሕብረት ኣፍሪቃ፣ ከምኡውን ላዕለዎት ሰብ መዚ ኤውሮጳዊ ሕብረትን ሕቡራት ሃገራትን ካልኦት ዓበይቲ ኣህጉራውያን ትካላትን ተሳቲፎም። እዚ ድንድን ሓበራዊ ዕቤት ብዝብል ቴማ ብዕድመ መንግስቲ ኢጣልያ ዝተወደበ ዋዕላ ኣብ መንጎ ኣፍሪቃን ኢጣልያን ኣብ ዝተፈላለየ ጽላታት፣ ብቐንዱ ድማ ኣብ ቁጠባን ትሕተ ቅርጽን ውሕስነት መግቢ፣ ትምህርቲ፣ ጥዕና፣ ጸዓት፣ ሕርሻ፣ ሞያዊ ስልጠናታትን ባህልን ድልዱል ማዕርነታዊ ምትሕግጋዝ ንምምዕባል ዝዓለመ እዩ። ፕሬዚደንት ሪፓብሊክ ኢጣልያ ሰርጆ ማታረላ ብ28 ጥሪ ምሸት ንመራሕቲ ሃገራት ኣህጉራውያን ትካላትን ኣብ ዝገበሮ ናይ ድራር እንግዶት፣ ኣብ ዝሓለፈ ዓመታት ኣብ መንጎ ኢጣልያን ኣፍሪቃን ብደረጃ ሚኒስተራት ክካየድ ዝጸንሐ ርክባትን ምይይጥ ናብዚ ዋዕላ እዚ ከም ዘምርሐ፣ ውዱብን ድልዱልን ዝምድናታት ንምምዕባል ከም ዝሓገዘ፣ ተሳታፍነት ብርክት ዝበሉ መራሕቲ ኣብዚ ዋዕላ ድማ ናቱ ምርኣያ ከም ዝኾነ ገሊጹ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ መደብ ከም ዝውን ኣሎ በዚ ክንዛዝም ኢና። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዕ እዩ ዝበልናዮ መደባት ናባኹም እነቕርበሉ መደብ እዩ። ሓደሽቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲኔማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቅነ።